عزو السلام تنبتحكم زخوركم تعزبتي كما يتعلوه نلومي عصر تغلت مسكرم كاتر استدلو زينا ومسند وحزنا لكم قريبنا لنا نمكتلكم وخبرز قدم إرمياس قبر العلي مقدم النت أرأستاتو لإرتران إثيوبيان زرخم مسمرات دباي سيما بورين سرحة زلم بسان تقفيتو هطور كرامات تسفازهم مخانو حرستوت نوزوا من دفراغ لتوم شنفر منيستر تعنا زبا دبا قاي بحري عمل تلخل تمحل الافتح مامازة تقرى السمر وديبو نقوداي سراز ملكات ركب أب كتما جينيبا تخايدو أب أفغانستان بشبرا متقعات 3 كلتين سبات تقاتلهم سرايت روسيا غزيك بمبد يكايد الله أب زرزراتو إرتران إثيوبيان بتشعات حملة أبسمرة حبرة أواج سلام من محزنة مختامن ذكر بمسارة زي سمع دما إرتران إثيوبيان زرخ مسمرات دبايسي مابورين سرحة زلام بسان تمالي عصرت حدا مسكرم بواقع تخفيتو نستدعى لو زينا وطبطب غرمسك الجرزجير كأربوي نزي دحرني أستات 10 عامات مقراز نمنقصقاس حزبن نبرتن كابن نابن إرتران إثيوبيان داقم استخفتن مسودبات عصبن باسعن استاساسرن أقدس مسمرات بريزيدنت إسياس أفوركن قدماي منستر فدرالوي ديمقراطية ريبابليك إثيوبيا دكتور أبي أحمد اليوم بأكل ترخيبهم مخفاتو أب السيرام أب ساعتات نقوه أب كبابي بوري بغلتي شنخاب استخايدة سنبل بوغن إرترا منستر قدات وصياتو عثمان صالح أما خاري بريزيدنت آتو يمان قبرآب أزازة حيل بحري إرترا ميجر جنرال حمد محمد كاري كاري أما حدار زواد واقع بحري أمباسادر محمد سعيد مانتاي كمون كالوت أزازة سراويتن سب السلطانن بوغن إثيوبيا دما إتماجر شوم سراويت إثيوبيا جنرال سعر مكوننن مغتل قدما منستر دمك مكوننن تصاتفهم أبتي سنسرعات سلطان رحيتا عبد القادر داود زركبهم عبيت عدن مرحتها هيمانتون كمون بأمايت زغصرو أبلات حيلتات مكل خال إيرتران إثيوبيان نمرحتي كلتي أنا هاجرات دموق أكباب لا غير ملام كلتي مرحتي أب كبابي بوري نمخفات نايت نسبر نمبسار أب استخايد الصنبل دحر مستافهم أب ساعتات قد مغتري ناباس مرا بمملاس نتماسس الإعلامة ناب نقطة دوب سر حزالن بس إمام ريحام أبتي كبابي بغلتي وجن أب استخايد السنة سرعات بريزيدنت إسياسن قدماي منستر أبيين مساعتهم بستوقع عزول على وسب السلطان كمون دهزبن أبلات حيلتات مكل خالن تسنيهم مخفات نايزي ناستات كلت 10 عامات أقلقلت أقواريت الصنحة مسودة بازعن كالوت كتماتات إيرتران زت أساسر مسمر أب السيرام كلت يوم مرحتي أبزي دربس انبلات تساتفهم نابس مرا مستملسو سنة سرعات مفناو قدماي منستر أبي أحمد تخايدو بتشعت حملة كل تشحن 10 شومنتن بزت ختمه حبراوي أواج سلام محزنتن كلت يوم منقستات أمونغو إيرتران إثيوبيان ناي موقع عزيا نقدن تليكومنيكيشن نركب اندكنا كجمر زبل نتبي يركبهم بزي مسرت قطتاوي أقلقلت تليكومنيكيشن بتشعت حملة أقلقلت موقع عزيا أير ب10 شومنت حملة أقلقلت موقع عزيا بحر دما بحموش تمسكرن كان جمره يذكر حرسون زبا من دفره بزلو هطور كرامات تحجيزهم بركوت مهرتي كحفصو زلوهم تسفا قليصهم وكيل إرنا مريح تسفاين زدالو تسف أزي برهنة كتغربايا نايلو معامد هطور كرامات نحارستاي تسفا زهبين كساباب قفو زاتو تعارو كغطل زتبابع المخانو حرسوت زبا من دفران يرينا بزهابو حبريتا قليصهم
ኣብ ግዜ ሓጋይ ብዝገበርዎ ቅድመ ምድላዋትን ጽቡቕ ሸፈነ ብዘለዎ እኹል መጠን ዝናብን ተሓጊዙ ዘራእቶም ኣብ ደረጃ ምውላድ በፂሑ ምህላው ዝሓበሩ እቶም ሓረስቶት ዝተጠቕሙሉ ባህርያዊ ድኽዑ እውን ከም ዝሓገዞም ኣነፂሮም ዲጋታትን ራህያታትን እውን እኹል ማያ ዋህሊለን ምህላወን ዛጊት እውን ዝተረኣየ ባልዕ ከም ዘየለ ዝሓበሩ እቶም ሓረስቶት ቀጻሊ ሓለዋን ምክትታልን ክገብሩ ምዃኖም ኣረጋጊጾም ማይ ረኺብና ኢና ለዘበን ብጣዕሚ መጨረሽቲ የሪአና ማይ ረኺብና زرعت لنا ولا زخونة يكون إخلي صبقال كم زلوا إخلوي ببلح عند حرقاتي ونعب حق زحوق سيزولا علاقات انتو هينون صبق ماي لزبن كسرحنا أي مليء له علاقات ماي مليء وزمريتون كم تريقول لهم دارقانا من تعقوصي وسنبي يزولا حالا في جنفر مينستر حرشاتون الزوبات برخت هابت السلاسين يرينا بزهابو حبريتا كساب حجي بزهار مشروعات 170 ملم زعاقون وزناب أب 14,000 هكتار استزرع 700 أكال زركبو زراتي بحافشة بطبو كنتات مهلاو بمقلات نخلت 100 حارستو استعدل مروت زري سرنايا بزت أمام من درجة همز بتسحة أبريهم أبزا عمل زيق صعب جون ناي حدقاتات كان ناي برد وهي وحجون كان سريوس بزيلة بحافشة خلت زراتي أو سبو كنتات هالو مزو كنتات ناي كرامات كنتات ناي إنسسا خريو غلناون أبزا حلفة التي نايب زبلاع ومجهجة أزيو حلف خرامات لزي نورة طبعين النيران أبزق وان زقت مجهجة ونبعلو وهو زوانة ساعة كيلو زلزلة إنسانات زحاشة ونتات الله بهالكان بزعباسة جامبرنوس قوعيس تهاير قوسقاسات بقبو سلسة سرحلو توريو بالعات بحفشة حمزة إلا كرامات ون هدوء برد زي تحوصن بمنبارو أبتوتن اتتاونتن عبا استواتو كجبر تثبيت كمزلو قليتهم بتوسعي مزناي زحلف عمد بمن تصار مجهجاتات أخل سعر أبكيلو انسساتات حملاي مجبي بمركبنا بطبو كنتات كمزلوا عنتيروم ጨንፈር ሚኒስትር ጣና ዞባ ደቡብ ቀይ ባህሪ ኣብ ምክልኻል ተመሓላለፍቲ ሕማማት ብሓፈሻ ኤችአይቪ ኤድስ ድማ ብፍላይ በቆንጆ ዘተኮራ ሰምሮ ኣብ ገፈፍቲ ዓሳ መጽናዕትን ዘካይዱ ሞያዋን ወዲቡ እቲ ኣብ ምብራህ ንቕሓ ዘተኮረ ጥዕናዊ ኣስተምህሮ ዓለም ለኻዊ ውድብ ጥዕና ለበዳ ኤችአይቪ ክሳብ 2030 ናብ ዝተሓተ ደረጃ ንምውራዱ ብዝኣመሙ መሰረት ይትግበር ከም ዘሎ ዝጠቐሰ ጨንፈር ኤርትራ ከም ኣባል ናይዚ ውድብ ነቲ ዕላማ ንምስማር ኣብ መጽናዕቲ ዝተመርኮሰ ውህድ ጻዕርታት ተካይድ ከም ዘላ ገሊጹ ኤችአይቪ ኤድስ ኣብ ኤርትራ ትሕቲ 1 ሚእታዊት ምዃኑ እዚ ድማ ውፅኢት ናይቲ ንምቁፃሩ ዝካየድ ዕማም ምዃኑ ዝጠቐሰ ኣብ ጨንፈር ሚኒስትሪ ጥዕና ዞባ ደቡብ ቀይ ባህሪ ሓላፊ ኣሃዱ ምቁፃር ኤችአይቪ ኤድስ ኣቶ መሐመድ ንጉስ እዚ ዝተባብዓ እኳ እንተኾነ ዘዛንግን ከም ዘይኮነ ኣብሪሁ ኣብ ዝሓለፈ 6 ወርሕ ንዝተሰለሰለ ዕማም ብዝምልከት ኣብ ዝሃቡ ሓበሬታ ድማ ወለንታዊ መርመራ ኣብ ዝገበሩ መንእስያት ተርእዮ ናይቲ ሕማም ዜሮ ምንባሩ ኣብ ዝሓለፈ 4 ዓመታት ኣብ ነፍሰ ጡራት ብዝነበረ መርመራ እውን እቲ ውፅኢት ከምኡ ምዃኑ ኣረዲዩ ኣብ መወዳእታ ሓላፊ ምምሕዳርን ፋይናንስን ዞባ ደቡብ ቀይ ባህሪ ኣቶ ገብረሂወት ኣረጋይ እዚ ንመጀመርያ ግዜ ኣብ ዞባ ሰሜናውን ደቡባውን ቀይ ባህሪ ዝካየድ ዘሎ መጽናዕቲ ዕውት ንኸውን ኣብታ ሰምሮ ዝሳተፉ ክኢላታት ብዕቱብ ክሕዝዎ ተላብዩ ኣባላት ሚኒስትሪ ሃብቲ ባሕርን ማእከል ኣገልግሎት ንቑታን ኣብ ስነ ህይወታዊ ብዙሕነት ኣሉታዊ ጽልዋ ዘለዎ ብከል ኣከባቢ ንምክልኻል ውሽጢ ባሕሪ ናይ ምጽራይ ተበግሶታት ክወስዱ ጀሚሮም ኣባል ማእከል ኣገልግሎት ንቑታ ኣቶ ጴጥሮስ ርእሶም ኤሪና ኣብ ዝሃቦ ሓበሬቶ ነቲ ብውሱን ደረጃ ኣብ ከባቢ ቀጽሪ ናይቲ ማእከል ተጀሚሩ ዘሎ ወፈራ ኣብ መጻኢ ብዝሰፍሐ ንምክያዱ መደብ ከም ዘሎ ገሊጹ ኣባል ሚኒስትሪ ሃብቲ ባሕሪ ኣቶ ተስፋ ኣለም ኣረፈ ብወገኑ ብከላ ከባቢ ብሓፈሻ ናይ ውሽጢ ባሕሪ ከዓ ብፍላይ ንፍርያምነት ዓሳታት ብኣሉታዊ ዝጸሉ ምዃኑ ብምብራህ ነቲ በካሊ ባእታታት ጌና ኣብ ደገ ከሎ ንምክልኻሉ ስለ ዝቐለል ውህደት ናይ ኩሎም ኣካላት ወሳኒ ስለ ዝኾነ ዜጋታት ብሓፈሻ መንእስያትካ ብፍላይ ምጸጋታት ሃገሮም ክላለዩን ኣብ ምግታእ ብከላ ክዋስኡን ኣዘኻኺሩ ኣብ ጨንፈር ሚኒስትሪ መሬት ማይና አካባቢን ሓላፊ ጨንፈር አካባቢ አቶ ሰመረ ዮሐንስ ድማ ነተበግሶ ናይቶም ሰራሕተኛታት ብምጓዝ ነፍስ ወከፍ ዜጋ ክስዕቦ ዘለዎ ቅዱስ ተበግሶም ዝኾነ ሓቢሩ ብከላ አካባቢ ኣብ መላእ ዓለም ኣሰካፊ ተሪዮ እናኾነ ኣብ ዝመፀሉ ዘለዋን ንጽህና ገማግም ባሕርና ካብቲ ሓሊፉ ዝርአ ዘሎ በካሊ ባእታታት ንምክልኻል ሰፊሕ ጎስጓስን ኣስተምህሮታትን ከም ዘድሊ ኣፍሊጡ خبركم تعزبتي سعيب وزغرب زينا وصهقراتيو
ውድብ ሕብራት ሃገራትን ኣብ ሓስቲ ሰላም ሶርያ ዝኾና ሩስያ ቱርኪን ኢራንን ብ11 መስከረም ኣብ ከተማ ጄኔቫ ርክብ ኣካይዶም ይኹን እምበር ተሳተፍቲ ናይቲ ርክብ ቅልውላው ሶርያ ብሰላም ንምዕራፍ ክሰርሑ ምዃኖም ካብ ምግላጽ ሓሊፎም ዝኸተምዎ ስምምዕ ከምዘየለ ተፈሊጡ ኣብቲ ርክብ ዝተሳተፈ ፍሉይ ልኡኽ ሕብራት ሃገራት ኣብ ጉዳይ ሶርያ ስቴፋን ዲሚትሱራ ጸብጻቡ ዝመጽእ 14 መስከረም ዝምልከቶም ኣካላት ክረክብ ትጽቢት ይግበር ወተሃደራውን ፖለቲካውን ቅልውላው ሶርያ ንምዕራፍ ኣቐዲሙ ዝተኻየደ ዞባውን ኣህጉራውን ርክባት ዝጥቀት ውጽኢት ከምዘይተረኽቦ ይፍለጥ ሩስያ ቱርኪን ኢራንን ኣብ ዞባ ኢድሊብ ተኽሲ ደው ናይ ምባል ሰምዕ ክትግበር ዝሓለፈ ሰሙን ዘካይዶ ስሉሳዊ ርክብ ብዘይፍረ ከም እተበተነ ኣይርስዓን ትማሊ 11 መስከረም ኣብ ከባቢ ኣፍጋናዊት ከተማ ጀላላባድ ብዝተኻየደ ሽበራዊ መጥቃዕቲ ብውሕዱ 32 ሰባት ተቐቲሎም በቲ ፍጻመ ህሱያት ዝርከቦም ልዕሊ 120 ከም ዝቆሰሉ ይሕብር ብምህላው ቁጥሪ ሙታት ክውስኽ ከም ዝኽእል ይእመት ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ብጣሊባን ወይ እውን ብዳዕሽ ዝተሃንደሰ ክኸውን ከም ዝኽእል ግን መንግስቲ ኣፍጋኒስታን ገሊጹ ኣሎ ኣብ ምብራቃዊ ሸነኽ ኣፍጋኒስታን ብሓፈሻ ከተማ ጀላላባድን ከባቢያን ድማ ብፍላይ ብዝካየድ ዘሎ ተደጋጋሚ ሽበራዊ መጥቃዕትታትን ሰብኣውን ጸጥታውን ክሳረታትን ናዛይደ ይመጽእ ከም ዘሎ ጸብጻባት ይጠቕሱ ሰራዊት ሩስያ ድሕሪ ምብታን ሕብረት ሶቪየት ዝዓበየ ምዃኑ ዝተገልጸ ወተሃደራዊ ልምምድ ብ11 መስከረም ኣብ ርሑቕ ምብራቃዊ ሸነኽ ናይቲ ሃገር ተጀሚሩ ኣብዚ ምብራቕ 2018 ዝተሰነየ ወተሃደራዊ ልምምድ ልዕሊ 300,000 ኣባላት ሰራዊት ልዕሊ 36,000 ድሩዓት ወተሃደራውያን መካይን ልዕሊ 1,000 ነፈርቲ ኩናትን 80 መራኸብ ኩናትን ይሳተፉ ከም ዘሎ ተሓቢሩ ሰራዊት ቻይና ኣብቲ ወተሃደራዊ ልምምድ ይሳተፍ ከም ዘሎ ዝገለጹ ጸብጻባት ልዕሊ 3,200 ኣባላት ሰራዊት ልዕሊ 1,000 ዝተፈላለዩ ኣጽዋር 30 ነፈርቲ ኩናትን ሄሊኮፕተራትን ተዋፊሩ ኣሎ እቲ ወተሃደራዊ ልምምድ ብቐጥታዊ ተኽሲ ዝተሰነየ ክፋሉን ከም ዝህልዎ ተሓቢሩ እዚ ከምዚ ኢሉ እንከሎ ሩስያ ዘእንገደቶ ራብዓይ ኣህጉራዊ ዋዕላ ቁጠባ ምብራቕ ካብ 11 መስከረም ኣብ ከተማ ቭላድስኮቭ ይቃናዕ ኣሎ ኣብቲ ዋዕላ ፕሬዚደንት ሩስያ ቭላዲሚር ፑቲን ፕሬዚደንት ቻይና ሺ ጂንፒንግን ካልኦት መራሕትን ወከልትን ሃገራት ምብራቕ ኤስያን ኤውሮጳን ይሳተፉ ኣለዉ ካብ ዓመት ናብ ዓመት ኣገዳስነቱ ንዓዘዘ ዝኸይድ ዘሎ ዋዕላ ቁጠባ ምብራቕ ኣብ ዞባ ኤስያን ፓሲፊክን ናይ ዝካየድ ፕሮጀክትታት ውጥን ዝወፀሉን ንትግባር ዝብገሰሉን ቀንዲ መድረኽ ምዃኑ ይሕበር ጎኒ ጎኒ እዚ ዋዕላ ፕሬዚደንት ቭላዲሚር ፑቲንን ፕሬዚደንት ሺ ጂንፒንግን ንዓመታዊ ርክብ መንግስቲ ምስ መንግስቲ ሩስያን ቻይናን ኣበጊሶሞ ኣብዚ ዓመት እዚ ጥራይ መበል ሳልሳይ ርክብ ዘካይዱ ክልቲኦም መራሕቲ ዝምድና ክልቲአን ሃገራት በፂሖም ዘሎ ደረጃ ብምጓስ ዝያዳ ንምዕባዩን ሰፍሐ ጽላታት ከም ዝሽፍን ንምግባሩን ክሰርሓሉ ከም እተረዳድኡ ማዕከናት ዜና ኣቃሊሐን ዞባ ካታሎኒያ ካብ ማእከላይ መንግስቲ እስጳኛ ንምንጻል ዝጽውዕ ሰላማዊ ሰልፊ ብምእዋጁ ኣብታ ሃገር ዳግማይ ዕግርግር ከየለዓል ተሰጊኡ ብመሰረት ሓበሬታ ማዕከናት ዜና ብ11 መስከረም ልዕሊ 1 ሚልዮን ካታሎናውያን ኣብ ጎደና ከተማ ባርሴሎና ወፂኦም ንምንጻል ዘኽእል ረፈረንደም ክካየድ ክጽውዑ ውዒሎም እቲ ዞባ ዝሓለፈ ዓመት ድሕሪ ዘካየዶ ረፈረንደም ንምንጻል ዝእምት ውጽኢትን ኣብ መንጎ ማእከላይ መንግስትን ምፍሕፋሕ ከም ተፈጥረ ይዝከር ማእከላይ መንግስቲ እስጳኛ ድሕሪ እቲ ዝተፈጥረ ዕግርግር ነቲ ዞባ ኣብ ትሕቲ ቀጥታዊ ምሕደሩ ከም ዘእተውን ኣይርስዓን ኣብ ወሰናስን ደቡብ ምብራቕ ኣሜሪካ ካብ ዝተኸስቱ ህበብላዊ ማዕበላት ዝበርትዐ ምዃኑ ዝግለጽ ዘሎ ፍሎረንስ ተሰምየ ህበብላዊ ማዕበል ኣብ ዝመጽእ 48 ሰዓታት ኣብ ወሰናስን ክፍለ ሃገር ካሮላይና ክበጽሕ ምዃኑ ዝገልጽ ትንቢታት ኩነታት ኣየር ኣብ ዝጋውሓሉ ዘሎ ልዕሊ 1 ሚልዮን ነበርቲ ናብ ውሑስ ከባቢ ክግዕዙ ተገዲዶም ከም ዘሎ ተገሊጹ እዚ 140 ኪሎ ሜትር ኣብ ሰዓት ብዝሕንበብ ንፋስ ተሰንዩ ዝጓዓዝ ዘሎ ህበብላዊ ማዕበል ኣብ ወሰናስን ክፍለ ሃገር ካሮላይና ኣብ ዝበጽሓሉ ሓይሉ ክዛይድ ትጽቢት ከም ዝግበርም ሰመዚ ምክታል ሜትሮሎጂ ዝእምቱ በዚ ድማ እቲ ህበብላዊ ማዕበል ኣብዚ ዓመት ኣብ ማእከላይ ሸነኽ ሕብራት መንግስታት ኣሜሪካ ዕንወት ከውርድ ዝኽእል ናይ ፈለማ ምዃኑ ይግለጽ ብዘይካዚ እቲ ህበብላዊ ማዕበል ዘሰዓቦ ብርቱዕ ዓቐን ዝናብ ንመዓልታት ክቕጽል ከም ዝኽእል ዘመልከቱ ሰመዚ ሲቪላዊ ድሕነት ብሰንኩ ሓደጋ ዕለቕለቕ ጋሻ ውሕጅን ምህማም መሬትን ክስዕብ ከም ዝኽእል የጠንቅቑ ኣለዉ በዚ ድማ ሰፊሕ ክፋል ናይቲ ሃገር ብኣሉታ ከይጽሎ ስጋኣት ኣሎ ኣብ መወዳእታ ድማ ቱርካዊ ጋዜጠኛን ሰራሐ ፊልምን ንኹለን ሃገራት ኣፍሪቃ ብብሽክለታ ክበጽሕ ብምውሳኑ ኣቓልቦ ሲሕቡ እዚ ወዲ 35 ዓመት መንእሰይ ነተን 54 ሃገራት ንምብጻሕ ጉዕዞኡ
أب ورحة الريك لتهشان 17 بموروكو كم زفلما أبزو وان زدما أب معرب أفريقيا أو تهاجر بوركينا فاسو بتسيحو كم زول تفليتو أزي حسن سويل مزتب على تركاوي من سي على تاوي كاب 10 كساب 100 كيلومتر نتوعزة زاجيت أوشت إسرع واره شمون تشحن 500 كيلومتر بمشفان ناب 10 تغلط هاجرات أفريقيا بتسيحلو جوزو أب وشت 5 عامتات أب مبل 4 عامت أدمي كسازم كم زخل زجال الثمانسي تبقسو بزعب أفريقيا أقدستي سنة أو فيلمتات كتصحف كم زحجزو حبير الله نلومي استدلوا على زينة أبز الزازم سلام كتالكم أزي مسكن بروح معلتي